ሃርያ ሓሳብ ልባ ዝሰመረ ይመስል ማለት እዩ። ኩላ ዕገርጌራ ዕገርጌራ። ሰላም ሰላም፣ ከመይ ቀኒኹም? ኣነ ሰላም እየ፣ እግዚኣብሔር ይመስገን። ከምቲ ኣነ ሰላም ዘለኹ በብዘለኹም ኩርናዓት ዓለም ሰላም ክትኮኑ ተስፋ ይገብር። መጀመርታ ላይክ ምግባር ኣይትረስዑ ኢኹም። ኣብኡ ከለኹም ሰብስክራይብ ገጭ ምግባር ኣይትረስዑ ክብለኩም ይደሊ ኢኹም። ፎሎኒ እና ሎማዓንቲ ድማ ብሓዳሽ ቪድዮ መፂአ እኒአኹ። እስከ መጨረሻ ክትፀንሑ ድማ ተስፋ ይገብር ማለት እዩ። ያው ኩላና ንፈልጣ ኢና ናይ ሃርያ ድላይ እንታይ ከም ዝኾነ፣ እንታይ ክትገብር ከም ትደሊ ኩላና ንፈልጣ ኢና ማለት እዩ። ምስ ሰንሽ ዘለዋ ነገራት ንፈልጥ ኢና። ምክንያቱ ሰንሽ ንጓላ እንድሕር ወሲድዋ ኮይኑ ያው ውሽምነት ተኸሰረ ኣላ ማለት እዩ። ውሽምነት ንኸይተኸሰር ቃል ኪዳን ንኸተፍርስ ድማ ንጨርጌድ ትህባ ኣላ ማለት እዩ። ምስ ጨርጌድ ሎማዓንቲ ቀውጢ ዝኾነ ምኽሪ እዮም ውዒሎም። ከመይ ከመይ ክገብር ከም ዘለዎ፣ እቲ ዓይነት ስጉምቲ ክወስድ ከም ዘለዎ፣ ኣብ ልዕሊ ገብራት ክኾን ይኽእል፣ ኣብ ልዕሊ ራሄል ጓላ ክኸውን ይኽእል። ሎማዓንቲ ሰፊሕ ዝኾነ ውይይት እዩ ውዒልዎም ማለት እዩ። እና እዚ ከምዚ ዓይነት ርሕቀት ትኸደላ ሓሲብኩሞ ኢኹም ማለት እዩ። ያው ኩላትኩም ግልፂ ስለዝኾነ ኣብ ዝሓለፈ ክፋል ተነጊረሉ ስለዝነበርኩ እና ሃርያ ምን ሽሙ ራሄል ጓላ ድማኒ ደስ ልብል ብስራት ሰሚዓ እኒኣ ማለት እዩ። እሱ ኸዓ እንታይ እዩ፣ ሰንሽ ተመሊሱ እኒኦ ንገዝኡ። ኣብ ዝሓለፈ ጋይስ ርኢኹሞ ኢኹም። ምስ ጨርጊድ ኮይንኪ ሓሚኽኒ፣ ምስ ጨርጊድ ፍቕሪ ጀሚርኪ፣ ኣነ ከለኹ ስለኺ መስዋእቲ ልኸፈልኹ፣ ኣነ ከለኹ ለፍቅረኪ፣ ኣነ ከለኹ ናይ ንእስነት ዓርከይ መሓዛይ ማለትሲ ኩሉ ፀገም ይኹን ደስታ ይኹን ኣብ ናቱ ለሎ ህይወትሲ ብቐረባ ትፈልጦስ ራሄል እያ ነው። እና እስታት ነገራት ናፈለጥኪ፣ ሃመይ ገይራ ከም ለፍቅረኪ ናፈለጥኪ ናሃለኺ ምስ ጨርጊድ ትውድእ ኣለኺ ኢሉ ብቐዳማይ ነዛ ሰላምታ እኳስ ከሊእዋ ማለት እዩ። ፍቕሪ ሕሱም ጋይስ። እና ስለ ልፀልኣ ኮይኑ ለይኮነ ግን በቲ ዝሓሰቦ ልክዕ ስለ ዝረሓቐቶ ማለት እዩ። ሰንሽ ለትኽክል ኢለ እየ ልኣምን። ምክንያቱ ኩሉ ግዜ ጨርጊድና ሰንሽ ኣሕዋት ከም ምዃኖም፣ ማነው መሓዙት ከም ምዃኖም ዘሎ ሚስጥርሲ ኣይተሓዋውኡን እዮም። ዝኾነ ነገርሲ ይነጋገሩ እዮም ማለት እዩ። ስለ ንነጋገሩ ድማ እሳቶም ይፈልጥ እዩ። ዝኾነ ጨወታ ክጫወት ብሽም ራሄለይ እዩ ልብል። ዝኾነ ሓሳብ እንድሕር ሓሲቡ ራሄለይ ትሙት ወይ ራሄለይ ከምዚ ወይ ስጋ ራሄለይ ወይ ራሄለይ እንዳተረኣያትኒ ምናምን ከምኡ ለለ ሰንሽ ልገበረላ ንራሄል እንዳለ ኩሉ ግዜ ኢለ መስግኖ። ንዓይ ኢልካ ልውዓልካዮ ውዕለታ እዩ፣ ምስጋና እዩ ሲ በቃ ብምንታይ እየ ልኸፍለካ ምናምን እናበለ እዩ ልሓስብ ጨርጊድ ማለት እዩ። እና ሰንሽ ንምሕዝነት ኢሉ ልኸፈሎ ዋጋ የለን፣ ንምሕዝነት ኢሉ ልኸዶ ርሕቀት የለን። እኳ ደኣ ንኣፍቃሪት ኢሉ ምስ ሰብኣይ ሓፍቱ ከይተረፈ ፅልኢ ልፈጠረ፣ ምስ ሰብኣይ ሓፍቱ ከይተረፈ ዝተባኣሰላ፣ ንሰብኣይ ሓፍቱ ልቐጥቀጠላ ሲ ሰንሽ እምበር ጨርጊድ ኣይኮነን ማለት እዩ። እና ሰንሽ ናይ ባዕሉ እንጀራ ይለብስሉ ኣሎ። ንስለ ምሕዝነት ኢሉ ልኸዶ ርሕቀት የለን። ናይ ባዕሉ ክገብራ ኢሉ ልደሊ ከመይ ገይሩ ራሄል ተመርዕዩ ሓዳር ገይሩ ህይወት ይመርሕ፣ ይወልድ፣ ይዝምድ፣ ለለዎ ፍቕሪ ከመይ ገይሩ የርጉድ ኢሉ ሓስብ። እና ኣብ መንጎኡ ግን ያው ዝኾነ ነገር ክትሓስብ ከለኻ ግድን እዩ እንትን ክብለካ፣ ፀላእ ክመፀካ፣ መስተጋደል በቃ ምሽኒ ዝኾነ በዚ መጠን ኢሉ ዝበልካዮ ፈተና ግድን እዩ ዝመፅእ። ኮፍ ተልካ ኢኻ ዝኾነ ነገር ለይረኽበካ፣ ኮፍ ተልካ ኢኻ ዝኾነ ሕማቕ ይኹን ፅቡቕ ዘይጎንፈካ፣ ዝኾነ ርሕቀት ተኸይድካ፣ ዝኾነ ስራሕ ተጀሚርካ፣ ወይ ዝኾነ ነገር ክትከይድ እንድሕር ደሊኻ ኮይንካ ግን ዝኾነ ነገር ሲ በቃ ይመፅእ ማለት እዩ። በቃ ንዓኻ ኣብ ውጥር ኣቢሉ ንኽልተ ነገር ሓደ የውድቐካ እዩ። ምክንያቱ ምናልባት ሬዲ ከይኮንካ ትፀንሕ ትኽእል ኢኻ። ነቲ ሓጎስም ነቲ መስዋእትን ምኽፋል ወይ ድማ ነቲ ተጓንፎ ንምቕባል ወይ ድማኒ ኣበርቲዑ በቃ ከምቲ ሓያል ሰብ ንኽትከውን ከዓ ይገብረካ እዩ ማለት እዩ። እና ስለዚ እስታት ነገራት ድማ ግድን እዩ ለጋጥም ማለት እዩ። ይሕመቕ ይፀብቕ፣ ይንኣስ ይዕበ፣ በቃ እቲ ዓብይም ትጋፈጦ ኢኻ፣ እቲ ንእሽተይም ትጋፈጦ ኢኻ። ግን ኣብ ህይወትካ ክመፅእ ከሎ መስዋእቲ ወይ ድማ ከም ሽግር ምቕባል ከም ፀጋ ክንቀበሎ ኣለና ኢለ ኣይሓስብ እዩ። በቃ ምሽ ሓደ ሓደ ግዜ ሲ ከምዚ እንድሕር ጀሚርካ ግድን እዩ እምበይ ከምዚ ዳ ይገጥመካ ምናምን ልበሃል ነገራት ወይ ድማ ዝኾነ ስራሕ ክትሰርሕ ከለኻስ ግድን መስዋእቲ ክትከፍል ኣለካ ኢለ ኣይኣምን እዩ። ተገጢሙካ ግን ክትጋፈጦ። ክትጋፈጥ ኣለካ ኢለ እየ ዝሓስብ ማለት እዩ። እና ግድን ኣይኮነን ናብ ዝኾነ ሃገር ንክትኸይድሲ መከራኻ ክትበልዕ፣ ግድን ኣይኮነን ዝኾነ ስራሕ ንክትሰርሕ መከራኻ ክትበልዕ ማለት እዩ። ከምዚ ግድን እዩ ኢሉ ዝሓስብ ሰብ እኒኤና ግድን መሲሉ ኣይስምዐኒ። ግን እንተጋጢሙካ ግን ንዕኡ ንኸይትጋፈጥ ኢልካ ንድሕሪት ትራመደሉ ምኽንያት ኣሎ ኢለ ኣይሓስብ እዩ ማለት እዩ። እና ሰንሽ ብብዙሕ ነገራት እዩ ተሃስዩ፣ በዲኡ ተሃስዩ እዩ፣ በብኡ ለለዎ ቀረቤታ ተሃስዩ እዩ። ኣብቲ ገዛ ብዝገጥሞ ነገራት ነብኡ ንክከናኸን፣ ገዛ ንክሕሉ፣ ትምህርቲ ከም ሃገሩ ክኸድ እኒኦ፣ ከም መንእሰይ መጠን ክኸድ እኒኦ፣ ቤተሰብ ብዙሕ ቀረባ የብሉን ገለ። ብሓፈሻ ኣዶ እንድሕር ለየላ ተኮይና ኣብቲ ገዛ ኩሉ ነገራት ርሑቕ እዩ ማለት እዩ። ይቅርታ ጋይስ፣ ርሑቕ እዩ። እና እዚታት ነገራት ንክቐርበሉ፣ ሰብ ንክመስል፣ መዓርግ ንክህልዎ፣ ደስ በሃሊ ህይወት ንክነብር ድማ ያው ራሄል ለባም እያ፣ ሓቂ ዘረባ ለባም እያ። ብዙሕ ሚስጥራት ዓቂባ ትኸድ እያ። ናይ ኣዲኣ ሚስጥር ትፈልጥዎ ኢኹም። ኣብ ልዕሊ ኣቦኣ ትገብሮ ዘላ ነገራት ግን ምን ያህል ቃል ኪዳን ጽኑዕ ከም ዝኾነ፣ ምን ያህል ሓያል ከም ዝኾነ፣ ኣብ ቃል ኪዳን ዘለዋ እንድሕር ኣቦኣ ኣዲኣ ተፋቲሖም እንታይ ዓይነት መስዋእቲ ከም ትኸፍል፣ እንታይ ዓይነት ህይወት ከም ዝህልዎም፣ እንታይ ዓይነት ሽግር ናብቲ ገዛ ከም ዝፈስስ ምናምን ኣንዊሓ ስለ ዝሓሰበት፣ ጽቡቅ ጌራ ስለ ዝፈለጠት፣ እዚታት ነገራት ድማ ተቋቂማ ሚስጥር ዓቂባ እንትን ከይዳ ማለት ርሕቀት ከይዳ ማለት እዩ። እና ንሓዳር ብቕዕቲ እያ ኢለ እየ ዝሓስብ፣ ዝበሰለት ኢለ እየ ዝሓስብ። ያው ብኡ ርግፅ እቲ ሓዋ ቁመትን ፀጉርን ጥራሕ ሒዙ ተሪፉ። በቲ ሓደ ወገን ኣቦ ንክጥንቀቕ፣ እቲ ገዛ ስነ ስርዓት ንክህልዎ፣ ማን ወር በላ መፅዩ እንትን ንኸየውታ እዩ ዝበሃል። ናይ የማ ጎፈሬ ታበጥሪያለሽ ምናምን ይብሉ ኣምሓሩ። እና ማንም ጎፈሬ መፅዩ ክብጥረለን ኣይኮነ እቲ ገዛ እዚ ኣቦኡ ክኸብረሉ ኣለዎ። ብምንጋሩ ፅቡቅ እዩ። በቲ ሓደ ወገን ከዓ ያው ሚስጥር ምዕቋም ዝበሃል ነገር የለን። እንታይ ይመፅእ ድሕሪኡ ሰበባ ሰበብ ምናምን ዝበሃል ነገር የለን። እና ይቅርታ ጋይስ። እና እዚታት ነገራት ንዓይ ልዕሊ ማንኛውም ነገር ዝኾነ ነገር ተነጊርካዮ ሰብ በቃ ኩሉ ግዜ ኣብ ውሽጢ ከብዱ ሒዝዋ ስቕ ኢሉ ይብል። ተዝነግር ከም ነገርኩያ ክነግረሉ ደሞ ምናምን ነገራት ለይብሉ ለይሓስብ ሰብ ንዓይ ብሱል ሰብ ኢለ እየ ዝሓስቦ። ዝኾነ ነገር ነጊርካዮሲ ከይነግረኒ ኢልካ ትሸማቐቐሉ ዓይነት ሰብ ለይኮነሲ፣ ዝኾነ ነገር ነጊርካስ ከምዚ ምስ ባዕልኻ ለቐመጥካዮ ነገር መሲሉ ዝስምዓካ ሰብ፣ ከምኡ ዓይነት ሰብ ክኾን ኣለዎ ኢለ እየ ዝሓስብ። እቲ ዝበሰለ ሰብ ኣቐሚጥካሉሲ ከየልዕለለይ ደኣ ምናምን እናልካስ ፈረቕ ፈረቕ እናበልካ ወይ ድማ ልብኻ ላንጋ ላንጋ እናኾንካ ትሓድረሉ ዓይነት ሰብ ክኸውን ኣለዎ ኢለ ይሓስብ ዝበሰለ ሰብ። እና ምቾት ዝስምዐካ፣ ደስታ ዝስምዐካ፣ ምስ ምቕማጡ ኣብ ነብስኻ ለቐመጥካዮ እስካዕ መሲሉ ዝስምዐካ ዓይነት ሰብ ክኸውን ከሎ ዝበሰለ ሰብ ኢለ እየ ዝሓስብ። እና ራሄል ከምኡ ዓይነት ሰብ መሲላ እያ ትስምዐኒ። ንሰንሽ ትግብኦ ኢለ እየ ዝሓስብ። ያው ንጨርጊድ ግን ኣይኮን ክትግብኦ እቲ ምስኡ ክትሓልፍ ምናምን፣ ምክንያቱ ገና እዩ ጨርጊድ ኣይበሰለን እዩ። ብዙሕ ነገራት እዮም ዝተርፍዎ። መጀመርታ መጀመርታ ጨርጊድ መን እዩ ክፈልጥ እኒኦ? ካልኣይ ኣብ ልዕሊ ኣዲኡ፣ ኣብ ልዕሊ ኣቦኡ፣ ኣብ ልዕሊ ገዝኡ ዘለዎ ክብሪ፣ ፍቕሪ፣ ሓልዮት፣ ቁልዕነት፣ ንእስነት እንታይ እዩ? ወላድስ እንታይ እዩ? ኣዶስ እንታይ እያ? ኣነ እንታይ ክገብር እኒኤኒ? እንታይ ክእዘዝ እኒኤኒ? ኣብቲ ዓዲ ለሎ ነገራት፣ ኣብቲ ዓዲ ለሎ ስነ ስርዓት ምናምናት ክፈልጥ ኣለዎ ኢለ ዝሓስብ። ምክንያቱ ገና ኣይበሰለን። በቃ ኢዱ ደም እዩ ጥራሕ፣ በኣሲ ጥራሕ እዩ እምበይ ምንም ሕስዩ ኣንዊሑ ዝሓስብ ዓይነት ሰብ ኣይኮነን። ኣንዊሑስ ዋላ ሓፂሩስ ክሓስብ ዝኽእል ዓይነት ሰብሲ ኣይኮነን። ምክንያቱ በቃ ባእሲ ጥራሕ እዩ ዝፈልጥ። ሰሪሑ ክበልዕ ኣይደልን እዩ። ስዋ ክሰቲ እዩ ዝደሊ፣ ከተማ ክኸይድ እዩ ዝደሊ። ከመይ ገይረ ጓል ናተይ ይገብራ ጥራሕ እዩ ዝሓስብ እምበር ከመይ ገይረ ሰሪሐ ይልወጥ እሞ በቲ ዝተለወጥክዎ በቲ ዝሰራሕክዎ እታ ጓል ኣንስተይቲ ከመይ ገይራ ምሳይ ትቐርብ፣ ከመይ ገይራ ተኣማሚና ምሳይ ትሰርሕ፣ ምሳይ ትነብር ምናምን ዓይነቱ ነገራት ፍጹም ኣይሰርሕ እዩ ማለት እዩ። እና ኣቦኡ ንኩሉ ነገራት ተናጊሩ፣ ንኩሉ ነገር መኺሩ፣ ኮርዩ፣ ገሲፁ ምናምን በቃ ድሕሪ ደቃይቕ ከይዱ እዩ ልፋለም ማለት እዩ። እና ስለዚ ከምዚ ዓይነት ሰብ ድማ ኩሉ ግዜ ኣብ ተጠንቀቕ እዩ ለንብረካ፣ ኩሉ ግዜ ነገር ሒዙልካ እዩ ልመፅእ፣ ኩሉ ግዜ ኣብ ስቓቐን ኢኻ፣ ኣብ ዝኾነ ቦታ ክትከድ ኣይትኽእልን፣ ምክንያቱ መገፋዕታ እዩ ዝበዝሐካና። ስለዚ ካብ ከምዚ ዓይነት ነገራት እኮ ክንርሕቕ እኒአና እምበር ምስ ከምዚ ዓይነት ነገር ክንዋሰብ ኣለና ኢለ ይሓስብ። ግን ሃርያ በቃ እቲ ንእስነቱ እቲ በቃ ሰብ ከፈራርሐላ፣ ሰብኣይ ጓል ኣሎ እንድዩ ከመይ ጌርና ክንደፍራ ምናምን ዝዓይነቱ ክትበሃል እያ ትደሊ እምበር፣ ጓል ጽባሕ ንግሆ ከመይ ዓይነት ህይወት ይነብራ፣ እንታይ ዓይነት ስምዒት ይስምዓ ምናምን ኣይትሓስብን እያ። ሓደ ካልኣይ ውሽማኣ ንኸይትኸስር ባዕላ ስለ ዝኣተወቶ፣ ካልኣይ ለለ ድጋሚ ጓላ ንኸይትኣትዎ ድማ ፍቓደኛ ስለ ለይኮነት፣ እስታት ነገራት ንኸይሳኻዕ ብዙሕ ርሕቀት ትኸደላ ማለት እዩ። ብቻ ዝሮ ዝሮ ከቢድ ነገር እኒኤና። ኣብ ቀጻሊ ክፋል ከመይ ክኸውን፣ እንታይ ክኸውን፣ ሓደሽቲ ነገራት ለተፈጢሮም እኒኦ፣ ምስ ራሄልን ሰኑሽን ዘለዎም ነገራት ተመሊሱ እኒኤ፣ ከመይ ዓይነት እዩ ክኸውን፣ ገብራት ናብ ዝኾነ ቦታ ንውሽምኡ ሒዝዋ ከይዱ እኒኤ፣ ኣብኡ እንታይ ገጢምዎም፣ ሚስጥር ናብቲ ሒዝዋ ዝኸደ ቦታ ድማ ነቲ በዓል ገዛ እናተናገሮ እናሃለዎ ለውፅእ ሚስጥር እና ቪድዮ እኒኤና ማለት እዩ። ኣብ ቀጻሊ ክፋል ሒዘልኩም ክመጽእ እየ። ክስካብ ሽዑ ግን ሰሰናዩ ንዓኹም። ሰብስክራይብ እና ላይክ ምግባር ከዓ ከይትርስዑ ኢኹም። ባይ።